ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ኢራን ዓርቢ 30 ግንቦት ብራብዓይ መድረኹ ኣብ ዝቐጸለሉ፣ ሕጂ እውን ኤርትራውያን ተቐዳደምቲ ካብ ቀዳሞት 10 ምንቕ ምባል ኣብዮም። ኣብዛ ራብዐይቲ መድረኽ ተቐዳደምቲ 195.6 ኪሎ ሜተር ዝርሕቐታ ውድድሮም ኣካይዶም። ነዛ መድረኽ ድማ ኢራናዊ ሰዒድ ሳፋርዛደ ንውድድሩ ብ4 ሰዓትን 32 ደቂቕን 7 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ዛጊት ኣብ ዝሓለፉ ሰለስተ መድረኻት ካብ ብሉጻት ሽዱሽተ ከይወጸ ውድድሩ ክዛዝም ዝጸንሐ ኣባል ባይክ ኤድ ሚልክያስ ማእከለ ካልኣይ ተርታ ክሕዝ እንከሎ፣ ወዲ ጋንትኡ ዮኤል ሃብተኣብ ድማ ብቱርካዊ ኣህመድ ኦርከን ተበሊጹ ራብዓይ ተርታ ሒዙ። ብ54 ካልኢታት ድሒሮም ኣባል ኢስታንቡል ቢዩክሽር ኤቨን የማነ ሻሙናይ ዕዉት ሳልሳይ መድረኽ ድሕሪ ምዃኑ ነዚ ውድድር መሪሑ ናብ ራብዓይ መድረኽ ዝኣተወ ዳዊት የማነ ታሽዓይ ተርታ ክሕዝ እንከሎ፣ ናትናኤል ብርሃነ ብደቂቕን 9 ካልኢትን ድሒሩ መበል 16 ተርታ ሒዙ ሕንጻጽ ረጊጹ። ዕዉት ራብዓይ መድረኽ ኢራናዊ ሰዒድ ሳፋርዛደ ብ16 ሰዓትን 34 ደቂቕን 51 ካልኢትን መሪሕነት ዙር ኢራን ተረኪቡ። ሚልክያስ ማእከለ ብ11 ካልኢታት ድሒሩ ካልኣይ፣ ዮኤል ሃብተኣብ ብ30 ካልኢታት ድሒሩ ሳልሳይ፣ ዳዊት የማነ ብ38 ካልኢታት ድሒሩ ሓምሻይ፣ ኤቨን የማነ ብ47 ካልኢት ድሒሩ ሻሙናይ፣ ናትናኤል ብርሃነ ድማ ብደቂቕን 25 ካልኢትን ድሒሩ መበል 13 ተርታ ተሰሪዑ ኣሎ። ካዛኪስታናዊ ኣባል ቲም ቬኖ ራዶሎፍ ረምኪ ብ29 ነጥቢ መሪሕነት ኣንበሳ ዓቐብ ዙር ኢራን ዓቂቡ ወጺኡ ኣሎ። ሚልክያስ ማእከለ ብሽዱሽተ ነጥቢ መበል 12፣ ዳዊት የማነ ድማ ብተመሳሳሊ ሽዱሽተ ነጥቢ ብመዓልቲ ተበሊጹ መበል 13 ተርታ ተሰሪዑ ኣሎ። ሚልክያስ ማእከለ መሪሕነት ብሉጽ መንእሰይ ናይዚ ውድድር ክዕቅብ እንከሎ፣ ዮኤል ሃብተኣብ ብ19 ካልኢታት ድሒሩ ናብ ካልኣይ ተርታ ደይቡ። ኤቨን የማነ ድማ ብ36 ካልኢታት ድሒሩ ናብ ራብዓይ ተርታ ወሪዱ። ብጋንታ ጀርመናዊት ክለብ ባይክ ኤድ ቀዳመይቲ ኮይና ትመርሕ ኣላ። ቱርካዊት ክለብ ኢስታንቡል ቢዩክሽር ብደቂቕን 28 ካልኢትን ድሒራ ሳልሳይ ተርታ ሒዛ ኣላ። ዙር ኢራን ኣዘርባጃን ቀዳም 31 ግንቦት ብሓምሻይ መድረኹ ኣብ ዝዛዘመሉ ተቐዳደምቲ ብ98.4 ኪሎ ሜተር ዝርሕቐታ ውድድር ከካይዱ እዮም። ሓሙስ 29 ግንቦት ብናይ ፕሮሎግ ውድድሩ ዝፈለመ ቦክለስ ደላ ማይነ ዓርቢ 30 ግንቦት ብቐዳማይ መድረኹ ፈሊሙ። ኣብዛ መድረኽ ድማ ተቐዳደምቲ 166 ኪሎ ሜተር ዝርሕቐታ ውድድሮም ኣካይዶም። ጸወታ ንኽዛዘም 1.2 ኪሎ ሜተር ምስ ተረፎ ካብ ዓባይ ጉጅለ ዘጥቅዐ ፈረንሳዊ ኣባል ቶታል ኤነርጂ ፔሬ ላቶር ንውድድሩ ብ3 ሰዓትን 54 ደቂቕን 3 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ዓባይ ጉጅለ ብሰለስተ ካልኢታት ድሒራ ኣብ ዘካየደቶ ቅጽበታዊ ውድድር ኤርትራዊ ኣባል ኢንተርማርሸ ቢንያም ግርማይ ንዓባይ ጉጅለ ስዒሩ ካልኣይ ተርታ ሒዙ። ፈረንሳዊ ኣባል FDJ ፖል ፌኖት ድማ ኣሰር ቢንያም ስዒቡ ሳልሳይ ተርታ ሒዙ። ቢንያም ግርማይ ኣብዛ መድረኽ ካልኣይ ተርታ ምሓዙ ስዒቡ 15 ናይ UCI ነጥቢ ኣታዊ ገይሩ። ቢንያም ኣብ ናይ ፕሮፌሽናል ሞይኡ መበል 20 ግዜ ካልኣይ ተርታ ሒዙ ኣሎ። ብዘይካዚ ቢንያም ግርማይ ኣብዚ ናይ ፈለማ ናይ መድረኽ ዓወት ንምምዝጋብ ዝሃድነሉ ዘሎ ግዜ ኣብዚ ዓመት ንራብዓይ ግዜኡ ካልኣይ ተርታ ክሕዝ ክኢሉ ኣሎ። ፈረንሳዊ ዕዉት ናይ ፕሮሎግ ውድድር ቲቦድ ጉሩል ብ4 ሰዓትን 52 ካልኢትን መሪሕነት ዓቂቡ ወጺኡ። ቤኖት ኮንሶ ፍረይ ብሰለስተ ካልኢታት ድሒሩ ካልኣይ፣ ኣየርላንዳዊ ታውንሰን ብሽዱሽተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ23 ካልኢታት ድሒሩ መበል 42 ተርታ ተሰሪዑ። ብነጥቢ ቲቦድ ጉሩል ብ26 ነጥቢ ቀዳማይ፣ ፈረንሳዊ ዕዉት መድረኽ ፔሬ ላቶር ብ25 ነጥቢ ካልኣይ፣ ቢንያም ግርማይ ብ20 ነጥቢ ሳልሳይ ተርታ ሒዙ ኣሎ። እዚ ውድድር ቀዳም 31 ግንቦት ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 210.2 ኪሎ ሜተር ዝርሕቐታ ውድድር ከካይዱ እዮም። ጂሮ ዲ ኢታልያ እውን ዓርቢ 30 ግንቦት መበል 19 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 166 ኪሎ ሜተር ዝርሕቐታ ውድድሮም ኣካይዶም። ኣብዛ ሓሙሽተ በዳህቲ ዓቐበታት ዝነበራ መድረኽ ድማ ፈረንሳዊ ኒኮላስ ፕሮድሆመ ንውድድሩ ብ4 ሰዓትን 50 ደቂቕን 35 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ብ58 ካልኢታት ድሒሮም መራሒ ናይዚ ውድድር ኢሳቅ ዴል ቴሮ ካልኣይ፣ ኣባል ኤፍ ኤዱኬሽን ኤኳዶራዊ ሪቻርድ ካራፓዝ ድማ ሳልሳይ ተርታ ሒዞም። ሜክሲካዊ ኣባል በዓል ዩናይትድ ኣረብያን ኤምሬትስ ኢሳቅ ዴል ቶሮ ብ73 ሰዓትን 47 ደቂቕን 59 ካልኢትን ንጂሮ ዲ ኢታልያ መሪሑ ናብ ወሳኒት መበል 20 መድረኽ ኣቕኒዑ ኣሎ። ኤኳዶራዊ ሪቻርድ ካራፓዝ ብ43 ካልኢታት ድሒሩ ካልኣይ፣ ብሪጣንያዊ ኣባል ቲም ቪዝማ ኣዳም ያተስ ድማ ብደቂቕን 21 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ277 ነጥቢ ቀዳማይ ኮይኑ ይቕጽል ኣሎ። ኣባል ቲም ቪዝማ ሆላንዳዊ ኦላፍ ኮይጅ ብ135 ነጥቢ ይስዕቦ። ኣባል ቲም ቪዝማ ዎንት ቫን ኣርት ብ107 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ኣስታና ሎሬንዞ ፎርቱናቶ ብ355 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ ኣሎ። ወዲ ጋንቱ ክርስቲያን ስካሮኒ ብ201 ነጥቢ ካልኣይ፣ ፈረንሳዊ ዕዉት መድረኽ ኒኮላስ ፕሮድሆመ ብ107 ነጥቢ ሳልሳይ ተርታ ተሰሪዑ። ሜክሲካዊ ኢሳቅ ዴል ቶሮ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ብጋንታ ድማ ዩናይትድ ኣረብያን ኤምሬትስ መሪሕነት ዓቂባ ኣላ። ጂሮ ዲ ኢታልያ ቀዳም 31 ግንቦት መበል 20 መድረኹ ኣብ ዝቕጽለሉ ተቐዳደምቲ 205 ኪሎ ሜተር ዝርሕቐታ ውድድር ከካይዱ እዮም። ንጀርመናዊ ኣከፋፋሊ ባየር ሌቨርኩሰን ፍሎሪያን ቪርትዝ ቀዳማይ ታርጌት ናይዚ ክረምቲ ገይራ ትሰርሕ ዘላ ሊቨርፑል 109 ሚልዮን ፓውንድ ምስ ድሒርካ ዝውስኽ ካልኣይ ጠለብ ናብ ሌቨርኩሰን ከም ዝለኣኸት ተገሊጹ። ሊቨርፑል ኣቐዲማ ኣቕሪባቶ ዝነበረት ቀዳማይ ጠለብ ብሌቨርኩሰን ምንጻጋ ዝፍለጥ እዩ። ቪርትዝ ኣብ ዝሓለፉ መዓልትታት ቀዳመይቲ ምርጭኡ ሊቨርፑል ምዃና ንክለቡን ደለይቲ ክለባትን ብወግዒ ሓቢርወን እዩ። ስዕረት ቪርትዝ ክቕበል ዘይተዋሕጠሉ ኣሰልጣኒ ሊቨርፑል ኣርነ ስሎት ብሓድሽ ናይ መዐደጊ ጠለብ ዳግማይ ማዕጾ ሌቨርኩሰን ክኹሕኩሕ ተበጊሱ ኣሎ። ስሎት ዝሓለፈ 13 ግንቦት ብኣካል ምስ ቪርትዝ ከም ዝተራኸበ ዝሓበረት ዘ ኣትለቲክ፣ እቲ ሆላንዳዊ ዓላሚ ምስ ቪርትዝ ድሕሪ ዘካየዶ ዘተ ድማ ንኣንፊልድ ክመርጽ ከም ዘእመኖ ገሊጻ። ቪርትዝ እውን ብስሎት ከም ቀንዲ ሃንዳሲ መስመር መጥቃዕቲ ናይታ ጋንታ ኣብ ዝቕጽል ዓመት ምዃኑ ንዝቐረበሉ ጸብጻባ ድሕሪ ምክትታሉ ብቓላት ስሎት ተመሲጡ ንኣንፊልድ ከም ዝመረጸ ትገልጽ ዘ ኣትለቲክ። ሪያል ማድሪድ ምስታ ኣቐዲማ ኣብቲ ዕድጊ ዝጸንሐት ባየር ሙኒኽ ንዕዳጋ ቪርትዝ ሓዊሳቶ ብምህላዋ ድማ ኣብ ልዕሊ ቪርትዝ ናይ ገንዘብ ኲናት ክእወጅ ከም ዝኽእል ይእመት። እዚ ብሊቨርፑል ቀሪቡ ዘሎ 130 ሚልዮን ኤሮ ዝሓዘለ ካልኣይ ጠለብ ተቐባልነት ምስ ዝረክብ ድማ ነቲ ብሞይሴስ ካይሴዶ ተታሒዙ ዝርከብ ዝኸበረ ተጻዋታይ ፕሪምየር ሊግ እንግሊዝ ዝብል ክብረ ወሰን ክሰብሮ እዩ። ካይሴዶ ኣብ 2023 ካብ ብራይተን ናብ ቸልሲ ክጽንበር እንከሎ 115 ሚልዮን ፓውንድ ወጻኢታት ከም ዝተገብረሉ ይፍለጥ። ኣብ 17 ዓመት ዕድሚኡ ብማልያ ሌቨርኩሰን ፋልማይ ጸወትኡ ዘካየደ ቪርትዝ ምስታ ጋንታ ብምዃን ኣብ ዘካየዶም 197 ግጥማት 57 ሸቶ ከመዝግብ ክኢሉ እዩ። ትረንት ኣሌክሳንደር ኣርኖልድ ኣብ ዋንጫ ክለባት ዓለም ከርክበላ ላዕልን ታሕትን ክትብል ዝጸንሐት ሪያል ማድሪድ ብሊቨርፑል ዝተሓተተቶ መጠን ገንዘብ ክትከፍል ብምኽኣላ ኣርኖልድ ዋንነታ ከም ዝገበረቶ ብወግዒ ኣፍሊጣ። ማድሪድ ንኣርኖልድ ንዝቕጽሉ 6 ዓመታት ተጻዋታይ ክኸውን ከም ዝወደአትሉ ዝዝከር እዩ። ይኹን ግን ውዕል ኣርኖልድ ምስ ሊቨርፑል ክሳብ 30 ሰነ ዝጸንሕ ብምንባሩ ኣርኖልድ ንማድሪድ ብነጻ ክጽንበራ ዝኽእል ድሕሪ 30 ሰነ ውዕሉ ድሕሪ ምብቅዑ እዩ። ማድሪድ ሊቨርፑል ንኣርኖልድ ኣቐዲማ ክሰደላ ክትምሕጸና እኳ እንተጸንሐት፣ ሊቨርፑል ግን ኣብታ ጋንታ ናይ ዝተርፎ ናይ ሓደ ወርሒ ክፍሊት ኣታዊ ከይገበርኪ ኣይሰደልክን እየ ብምባል ኣብ ውጥጥ ጸኒሐን። እዚ ውጥጥ ከም ዘየርብሓ ዝተረድአት ማድሪድ ድማ ንዝመጽእ ሓደ ወርሒ መዓልታዊ 300,000 ፓውንድ ክትከፍላ ተሰማሚዓ ኣላ። በዚ ሊቨርፑልን ማድሪድን ዝገበርዎ ሓድሽ ስምምዕ ድማ ኣርኖልድ ዝመጽእ ሰንበት ብፍሉይ ምኽንያት ዋንጫ ክለባት ዓለም ተባሂሉ ኣብ ዝኽፈት ናይ 10 መዓልታት ዕዳጋ ተጻወቲ ብወግዒ ምስ ተኸፍተ ኣባል ሪያል ማድሪድ ክኸውን እዩ። በዚ መሰረት ማድሪድ ንኣርኖልድ ቅድሚ ውዕሉ ምዝዛሙ ትወስዶ ብምህላዋ ንሊቨርፑል 8.4 ሚልዮን ፓውንድ ክትከፍላ እያ። ምስ ናይ ኣርኖልድ ናይ ወርሒ ሰነ መሃያ ተወሲኹ ድማ ናይዚ ወርሒ ኣብ ኣርኖልድ ትገብሮ ወጻኢታት ናብ 10 ሚልዮን ፓውንድ ክብርኽ እዩ። ማድሪድ ኣቐዲማ ንኣርኖልድ ደሞዙ ሸፊና ብ840,000 ፓውንድ ክትወስዶ ሕቶ ቀሪባ እኳ እንተነበረት፣ ዝቐረበት ሕቶ ብሊቨርፑል ተቐባልነት ድሕሪ ምስኣኑ እያ ኣብ ቅድመ ኩነት ሊቨርፑል ክትርዕም ተገዲዳ። ኣሌክሳንደር ኣርኖልድ ኣብ ማድሪድ ኣብ ዝጸንሓሎም 6 ዓመታት ንሰሙን 240,000 ፓውንድ ክወስድ እዩ። ብዘይካዚ ማድሪድ ንኣርኖልድ 1 ቢልዮን ኤሮ መፍረሲ ውዕል ለጢፋትሉ ኣላ። ንወሰንቲ ተጻወትቲ ብነጻ እናወሰደት ሕማም ርእሲ ክለባት ኮይና ዘላ ሪያል ማድሪድ፣ ሕጂ ድማ ንትስፉው ተጻዋታይ ኣርሰናል ሉዊስ ማይልስ ስኬሊ ከም ናይ ኣሌክሳንደር ኣርኖልድ፣ ኬልያን ምባፐን ኣንቶኒዮ ሩዲገርን ብተመሳሳሊ መንገዲ ብነጻ ንምውሳዱ ንኩነታቱ ብቐረባ ትከታተሎ ከም ዘላ ዘ ጋርዲያን ሓቢራ። ዘ ጋርዲያን ከም ዝሓበረቶ፣ ዝመጽእ ዓመት ኣቐዲሙ ምስ ኣርሰናል ዝኣሰሮ ውዕል ዘብቅዕ ሉዊስ ስኬሊ ኣብ ሓድሽ ውዕል ብዝምልከት ምስ ኣደ ክለቡ ኣርሰናል ዘካይዶ ዘሎ ዘተ ጽቡቕ ይኸይድ ብዘይምህላውያ ማድሪድ ኣብ ዙርያ ኣርሰናል ኣርሰናል ኣፍንጫ ሰዲዳ ነገራት ትሽቶም ዘላ። ሉዊስ ስኬሊ ኣብዚ ናይ ውድድር ዓመት ድሕሪ ዘርኣዮ መሳጢ ብቕዓት ካብ ምክያድ ፋልማይ ናይ ኣርሰናል ናይ ሲኒየር ጸወትኡ ብተወሳኺ ኣብ መድረኽ ሻምፒዮንስ ሊግ ኤውሮጳ ክደምቕን ጻውዒት ዓባይ ሃገራዊት ጋንታ እንግሊዝን ክረክብ ክኢሉ እዩ። ይኹን እምበር ሉዊስ ስኬሊ ንምፍራም ተወሳኺ ውዕል ኣብ ኣርሰናል በታ ናይ ሰሜን ለንደን ክለብ ኣዕጋቢ ዝበሃል ጠለብ ብዘይምቕባል እዩ ቀጻልነቱ ኣብታ ጋንታ ኣብ ምልክት ሕቶ ከእትዎ ክኢሉ። ኣብ መላእ ናይ ኣካዳሚ ጸወትኡ ኣብ ማእከል መስመር ምክፍፋል እናተጻወተ ዘሕለፎ ስኬሊ ኣብዚ ዓመት እዩ ድሕሪ ምስሓው ጸጋማይ መስመር ምክልኻል ኣርሰናል ብሰንኪ መስበር ተጻወቲ ኣብቲ ቦታ ተፈቲኑ ኣድማዕነቱ ድማ ኣረጋጊጹ። ሉዊስ ስኬሊ ምስ ዊልያም ሳሊባ፣ ቡካዮ ሳካ፣ ቶማስ ፓርቴይን ጋብርኤል ማጋላሽን ብኣርሰናል ውዕሎም ክሕደሰሎም ዝድለዩ ተጻወትቲ ሓደ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ድማ ኣዚና ነመስግን። ሰላም።